ኣርእስተ ዜና። ብብርኪ ክልል ኣምሓራ መዛዘሚ መርሃ ግብሪ መዓልቲ ብሄር ብሄረሰባትን ህዝብታትን ኢትዮጵያ ኣብ ከተማ ደብረ ብርሃን ይካየድ ኣሎ። ስታስቲክስ ሓበሬታ መሰረት ንዝገበረ ጥንኩር ፖሊሲ ዓንዲ ሕቖ እዩ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። ካብ ወጻኢ ፕሬዚዳንት ዶናልድ ትራምፕን ናይ ብራዚል መዘንኦም ሉዊስ ኢናሲዮ ሉላ ዳ ሲልቫን ብስልኪ ተዛትዮም። ሰላም ጥዕና ሃበለይ፣ ከመይ ተምስዩ ዝኸበርኩም ተመልከትና? ሰዓት 1 ኮይኑ ማዕድ ዜና ጀሚርሎ። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ክጸኒሐ። ፈለማ ሓጸርቲ ዜናታት። ብብርኪ ክልል ኣምሓራ መዛዘሚ መርሃ ግብሪ መዓልቲ ብሄር ብሄረሰባትን ህዝብታትን ኢትዮጵያ ኣብ ከተማ ደብረ ብርሃን ይካየድ ኣሎ። እቲ መዛዘሚ መርሃ ግብሪ ዲሞክራሲያዊ ምርድዳእን ሕብረ ብሄራዊ ሓድነት ኣብ ትሕቲ ዝብል መሪሕ ሓሳብ እዩ ዝካየድ ዘሎ። ኣብቲ መርሃ ግብሪ ኣፈ ጉባኤ ቤት ምኽሪ ፌዴሬሽን ኣገኘው ተሻገር፣ ኣፈ ጉባኤ ቤት ምኽሪ ክልል ኣምሓራ ፋንቱ ተስፋዬ፣ ኣፈ ጉባኤ ጨፌ ኦሮሚያ ሰዓዳ ኣብዱራህማን፣ ኣፈ ጉባኤ ቤት ምኽሪ ክልል ዓፋር ኣስያ ከማል፣ ኣፈ ጉባኤ ቤት ምኽሪ ምምሕዳር ከተማ ኣዲስ ኣበባ ቡዜና ኣልከድር፣ ከምኡውን ላዕለዎት ሓለፍቲ ስራሕ መንግስቲ ፌዴራልን ክልልን ተረኺቦም እዮም። ስታስቲክስ ሓበሬታ መሰረት ንዝገበረ ጥንኩር ፖሊሲ ዓንዲ ሕቖ እዩ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። መበል 19 ዓመታዊ ኣኼባ ኮሚቴ ዳይሬክቶሬት ጀነራል ብሄራዊ ስታስቲክስ ኣባል ሃገራት ሕብረት ኣፍሪካ ፍትሕን ካሕሳን ንኣፍሪካውያን ዘርኣ ኣፍሪካ ብዝብል መሪሕ ሓሳብ ኣብ ኣዲስ ኣበባ እናተኻየደ ይርከብ። እቶም ምክትል ቀዳማይ ሚኒስትር ኣብቲ ኣኼባ ከም ዝበልዎ፣ ኢትዮጵያ ሓንጺጻ ናብ ትግበራ ዘእተወቶም ሽቶታት ልምዓትን ሃገር በቆል መመሓየሺ ቁጠባ ተኣማኒ ሓበሬታ ይጠልብ ኢሎም። ተኣማኒ ስታስቲክስን ልምዓትን ተነጻጺሎም ከም ዘይረኣዩ ብምሕባር፣ ስታስቲክስ ሓበሬታ መሰረት ንዝገበረ ጥንኩር ፖሊሲን ስትራቴጂን ዓንዲ ሕቖ ኢሎም። እቶም ትልምታት ኣብ ሸቶ ንምብጻሕ ዓውዲ ስታስቲክስ ብሪፎርም ከም ዝሓለፈ ብምግላጽ፣ እቲ ዓውዲ ብቴክኖሎጂ ብምሕጋዝ ኢትዮጵያ ጥንኩር ስራሕ ከም ዝሰርሐት ኣመላኺቶም። ሓቀኛ ሓበሬታ ስታስቲክስ ከም ሃገር ይኹን ከም ኣህጉር ኣበይ ከም ዘለና ናይ ምርኣይ ዓቕሚ ኣለዎ ዝበሉ እቶም ምክትል ቀዳማይ ሚኒስትር፣ ኢትዮጵያ እቲ ዓውዲ ማእኸል ንዝገበሩ ኣህጉራዊ ትግበራታት ቆራጽ ከም ዝኾነት ኣረጋጊጾም። ኢትዮጵያ ትልሚ ልምዓት 10 ዓመትን መበል ካልኣይ ሃገር በቆል መመሓየሺ ቁጠባን ተግባራዊ እንትትገብር ንስታስቲክስ ወሳኒ ዓምዲ ብምግባር እዩ ክብሉ ሚኒስትር ገንዘብ ኣሕመድ ሽዴ ገሊጾም። መበል 19 ኣኼባ ኮሚቴ ዋና ዳይሬክተራት ብሄራዊ ስታስቲክስ ኣፍሪካ ኣብ ኣዲስ ኣበባ ምክያድ ጀሚሩ። ሚኒስትር ገንዘብ ኣሕመድ ሽዴ ኣብቲ እዋን ከም ዝበልዎ፣ ኢትዮጵያ ስርዓተ ስታስቲክስ ንምምዕባል እናሰርሐት እያ ትርከብ። ስታስቲክስ ንዓወት ሃገራውን ኣህጉራውን ዛዕባታት ልምዓት ወሳኒ እጃም ከም ዘለዎ ብምግላጽ፣ ሰናይ ምምሕዳር ንምርግጋጽን ሕቶታት ምላሽ ንምሃብን ቀንዲ ዓቕሚ ኢሎም። ትኽክለኛን እዋናውን ሓበሬታ እንተዘይሃልዩ፣ ሓንቲ ሃገር ውፅኢታዊ ስትራቴጂታት ልምዓት ምህንጻጽ ይኹን ተሓታትነት ምርግጋጽ ከም ዘይትኽእል እውን ኣረዲኦም እዮም። ኢትዮጵያ ትልሚ ልምዓት 10 ዓመትን ዋና ኣጀንዳ ሃገራዊ ሪፎርም ዝኾነ መበል ካልኣይ ሃገር በቆል መመሓየሺ ቁጠባን ተግባራዊ ምግባር እንትትጅምር ንስታስቲክስ ወሳኒ ዓምዲ ብምግባር ከም ዝኾነ ሓቢሮም። ዓቕሚ ብሄራዊ ስታስቲክስ ምጥንኻር፣ ጽሬት ሓበሬታ ምምሕያሽን ስታስቲክስ ትኹረታት ልምዓት ሃገር ብቐጥታ ንኽመርሕን ናይ ምግባር ዕላማ ዘለዎ ፕሮግራም ስታስቲክስ ከም ዝተዳለወ እውን ተዛሪቦም። ኣፍሪካ ኣብ ዓለም መድረኽ ዘለዋ ተሰማዕነትን ተደማጽነትን ዛዕባታት ዝውሰን ብጽሬት ሓበሬታታት ከም ዝኾነ ምርዳእ ይግባእ ኢሎም። ኣሜሪካ ምስ ኢትዮጵያ ኣብ ዓውዲ ፖሊሲ ዘለዋ ምትሕብባር ብዝበለጸ ክተጠናኽራ ኢሎም ኣምባሳደር ኣሜሪካ ኣብ ኢትዮጵያ ኣርቪን ማሲንጋ። ኮሚሽነር ጀነራል ፖሊስ ፌዴራል ኢትዮጵያ ደመላሽ ገብረ ሚካኤል ምስ ኣምባሳደር ኣርቪን ማሲንጋ ተዛትዮም። ኣብ ዘተኦም ድማ እተን ሃገራት ኣብ ዓውዲ ፖሊሲ ዘለወን ርክብ ብዝበለጸ ንምጥንኻር፣ ግብረ ራዕድን ካልኦት ዶብ ተሳገርቲ ገበናትን ብሓባር ምክልኻል ኣብ ዝከኣለሎም ጉዳያት ዘትዮም። ከምኡ እውን ኣብ ልውውጥ ልምዲ፣ ህንጸት ዓቕምን ካልኦት ዓውድታትን ብምትሕብባር ምስራሕ ከም ዝተዛተዩ ኮሚሽነር ጀነራል ደመላሽ ተዛሪቦም። ኣምባሳደር ኣርቪን ማሲንጋ ኣብቲ እዋን ኣሜሪካ ምስ ኢትዮጵያ ኣብ ዓውዲ ፖሊሲ ዘለዋ ምትሕብባር ብዝበለጸ ንምጥንኻር ልዑል ድሌት ኣለዋ ኢሎም። ብፍላይ ዋሽንግተን ግብረ ራዕድን ዶብ ተሳገርቲ ገበናትን ብሓባር ንምክልኻል ቆራጽ ከም ዝኾነት ኣረጋጊጾም። ፈላማይ ጉባኤ ኤፊሽንግ ኢነርጂ ኣፍሪካ ካብ ዝቕጽል 1 ክሳብ 2 ታሕሳስ 2018 ዓመተ ምህረት ኣብ ኣዲስ ኣበባ ክሳለጥ እዩ። ኮሚሽነር ኮሚሽን ኢነርጂን መሰረተ ልምዓትን ኣፍሪካ ሌራቶ ማታ ኣብ ዝሃብዎ መግለጺ፣ ጸገም ቀረብ ሓይሊ ብዘላቕነት ንምፍታሕ ኣብ ኣጠቓቕማ ኢነርጂ ብትኹረት ምስራሕ ይግባእ። እታ ኣህጉር ቀጻሊ ዕቤት ቁጠባ ብዝኾነ ኣጠቓቕማ ኢነርጂ ብትኹረት ምዝታይ ኣድላይ ከም ዝኾነ እውን ኣጽንኦት ሂቦም። ኣብታ ኣህጉር ዘሎ ዓሚቕ ሃፍቲ ሓይሊ ብዝግባእ ምጥቃም ከም ዝግባእ ብምሕባር፣ ነዚ ድማ ምስ መዋፅእቲ ፖሊሲ ኣብ ቀረብን ፅሬትን ሓይሊ ተዋዲድካ ምስራሕ የድሊ ኢሎም። ኢነርጂን ዘላቒ ልምዓት ወሳኒ ከም ዝኾነ ዝተዛረቡ ሌራቶ ማታ፣ እቲ ዓውዲ ኣብዚ ሕዚ እዋን ኣህጉራዊ ኣጀንዳ ክኸውን ከም ዝግባእ ኣብሪሆም። ኣብቲ ጉባኤ ሚኒስትራት ኢነርጂ ሃገራት ኣፍሪካ፣ ላዕለዎት ሰብ መዚ መንግስትን ሰብ ሞያ እቲ ዓውድን ሓዊሱ ልዕሊ 600 ኣጋይሽ ከም ዝሳተፉ ትጽቢት ይግበር። ንትሕቲ 17 ዓመት ብሄራዊ ጋንታ 10 ሚልዮን ብር መተባብዒ ሽልማት ተበርኪቱ። ሚኒስተር ባህልን ስፖርትን ንትሕቲ 17 ዓመት ብሄራዊ ጋንታ ኢትዮጵያ 10 ሚልዮን ብር መተባብዒ ሽልማት ኣበርኪቱ። እቲ ሚኒስተር ብሄራዊ ጋንታ ናብ ዋንጫ ኣፍሪካ ምሕላፉ ስዒቡ እታ ጋንታ እንጉደት ድራር ኣዳልዩላ እዩ። ሚኒስትር ባህልን ስፖርትን ሸዊት ሻንካ ኣብቲ መርሃ ግብሪ ከም ዝበልኦ፣ እታ ጋንታ ውፅኢት ስራሕ መንግስትን ፌዴሬሽንን ኩዕሶ እግሪ ኢትዮጵያን ኢለን። ትሕቲ 17 ዓመት ብሄራዊ ጋንታ ኢትዮጵያ ኣብ ዋንጫ ኣፍሪካ ዕዉት ግዘ ከም ዘሕልፍ እውን እምነተን ገሊፀን። ሰራሕተኛ ብሮድካስቲንግ ኮርፖሬሽን ኢትዮጵያ ዝኾነ ጋዜጠኛ ደምስ መኩሪያ ኣብ ደቡብ ኣፍሪካ ፕሪቶርያ ብዝተኻየደ ጆርናሊዝም ሳይንስ ኣፍሪካ ኣዋርድ 2025 ኣቆፃፅራ ኣውሮፓውያን ብቤስት ስቶሪ ዘፈር ተዓዋቲ ብምዃን ብብርኪ ኣህጉር ሽም ትካልና ኢቢሲ ኣፀዊዑ እዩ። ትካል ብሮድካስቲንግ ኮርፖሬሽን ኢትዮጵያ እውን ብዓወት ሰራሕተኛኡ ደምስ መኩሪያ ዝተሰምዖ ሓጎስ ክገልጽ ይፈቱ። ማዕድ ዜናኹም ኣብ ምክትታል ትርከቡ። ሕዚ ድማ ብዝርዝር ናብ ንሪኦም ጉዳያት ኢና ክንሓልፍ። ብሄራዊ ረብሓ ኢትዮጵያ ንምኽባር ኩሉ ዜጋ ብዘይፍልልይ ጠጠው ክብል ከም ዝግባእ ተገሊጹ። ብሄራዊ ረብሓ ንምኽባር ጥንኩር ሃገረ መንግስቲ ጋህዲ ምግባር ይግባእ እውን ተባሂሉ። ኣቤል ሙልጌታ ኣሰናዲእዎ ኣሎ፣ ስዒቡ ክቐርብ እዩ። ብሄራዊ ረብሓ ሃገር እንትበሃል ሉዓላውነት ሃገር ምኽባር፣ ክኽበር ምግባርን ግዝኣታዊ ሓድነት ምሕላው፣ ሃገራዊ ሚስጥር ምሕላው፣ ትካላት ዲሞክራሲ ምህናጽ፣ ከምኡ እውን ዜጋታት ካብ ዝኾነ ጥቕዓት ምክልኻልን ይሓውስ። ብሄራዊ ረብሓ ናይ ሓንቲ ሃገር መባጽሕ ዝውስኑ ድሌታት ረብሓ ከም ዝኾኑ እውን ይግለጽ። ሀገር እንዴት ኤግዚስት እናደርጋለን? እንደ ሀገር ያለን ጥቅም ምንድን ነው? ከም ሃገር ከመይ ንቕጽል? ዘለና ረብሓ እንታይ እዩ? መወዳእታ ናበይ ክንበጽሕ ኢና ንደሊ? ዝብሉ ነገራት ምስላጥ እዩ ብሄራዊ ረብሓ ንዓይ። ኢትዮጵያ እውን ኣብ ጽኑዕ መሰረት ጠጠው ንምባል ኣብ ዲፕሎማሲ ዓለም ተቐባልነትን ዓቕሚ ቁጠባ ዘለዋ፣ ከምኡ እውን ትኽበርን ትድለን እወንታዊ ጽዕንቶ ዘለዋ ሃገር ንምግባር ኣብ ብሄራዊ ረብሓ ዘይደራደሩ ዜጋታት ምህላዎም ግቡእ እዩ። ነዚ ሓበራዊ ሽቶ እውን ኩሉ ዜጋ ምርዳእን ጥንኩር ቅዋም ምሓዝን ናይ ድሌት ጉዳይ ዘይኮነስ ሃገራዊ ግቡእ እውን እዩ። በብዙ ጉዳዮች ልንለያይ እንችላለን። ኣብ ብዙሕ ጉዳያት ክንፈላለ ንኽእል ኢና። ብሃገራዊ ጉዳይ ግና ዝኾነ ዓይነት ፍልልይ ክህሉ ኣይግባእን። ብሄራዊ ረብሓታትና እንታይ እዮም? ካብዞም ረብሓታት ንህዝብና ከመይ ኢና ነገልግሎ? ከመይ ኢልና ኢና ህዝብና ንረብሖ ዝብል ፈሊና ክንፈልጥ ኣለና። ብዙ ሀገሮች ከኛ ከኢትዮጵያ የሚቀድሙ በመጀመሪያ ፕራዮሪቲ የሚሰጡት ለሀገራቸው ጥቅም ነው። ኢትዮጵያ ከሌለች እኛ የለንም። የእኛ ብዙሓት ካብ ኢትዮጵያ ዝቐደማ ሃገራት ፈለማ ቅድሚት ዝህብኦ ብሄራዊ ረብሓአን እዩ። ኢትዮጵያ እንተዘይሃልያ ንሕና የለናን። ናትና ምንባር ድማ ናይ ኢትዮጵያ ዋሕስ እዩ። ንሕና እውን ሃገር ምሕላው ግዴታና እዩ። ሃገራት ኣብ ብሄራዊ ረብሐአን ዘጋጥመን ፈተናታት ክህልዉ ይኽእሉ እዮም። ብእዋናዊ ኩነታት ኢትዮጵያ ድማ ኣብ ብሄራዊ ረብሓ ዕንቅፋት ካብ ዝኾኑ መንጎ ናይ ታሪኻውያን ጸላእቲ ድሌት ሓደ እዩ። ኢትዮጵያ ሓድነታዊ ግዝኣታ ኣብ ጸገም ብምእታው ተፈጥሮኣዊ ሃፍታ ኣልሚዓ ንዜጋታት ኣብ ረብሓ ከይተውዕል ንምግባር ለይትን ቀትርን ሽርሒ ዝፍሕሱ ብዙሓት እዮም። ረብሓ ሃገር ዝሕለው ካብ ሃገር ዝሸጡ ብዙሓት ብምዃኖም ሎሚ እውን ኢትዮጵያ ቀጺላ ትርከብ። ብሄራዊ ረብሓ ንምሕላው እዚ ዘመን ዝጠልቦን ሃገራዊ ድሌት ዝሕሉን ህንጸት ወለዶ ጠመተ ዝደሊ ዓብዪ ተግባር እዩ። ብሔራዊ ጥቅምን በማይናወጥ በማይናጋ መንገድ ብሄራዊ ረብሓ ብዘይናወጽ ብዘይናጋዕ መንገዲ ከቐጽል ዝኽእል ወለዶን ማሕበረሰብን ምህናጽ፣ ዝህነጽ ወለዶ ድማ ዝሃንጽ፣ ዘሳግር ወለዶን መሪሕን ይፈጥር። እዚ ድማ ብሄራዊ ረብሓ ዘይንካእን ዘይደራደርን ኮይኑ ይወጽእ። ብሓሳብ መንግስቲ ምድማር ህንጸት ሃገረ መንግስቲ ሕብረ ብሄራዊት ኢትዮጵያ ጋህዲ ንምግባር ዝተጀመሩ ኣንፈታት ኣብ ጫፍ ንኽበጽሑ ኩሉ ዜጋ ግድኡ ክዋጻእ ይግባእ። ሃገራዊ ብሄራዊ ረብሓታት ብዘላቕነት ንምኽባርን ጥንኩር ሃገረ መንግስቲ ምህናጽ ብቕልጡፍ ንምትግባርን ወለዶ ልዑል ግደ ኣለዎ። ኮይኑ ግና እዋናዊ ኩነታት ዓለም ብምርዳእ ብሄራዊ ረብሓ ሃገር ንምኽባርን መንግስትን ዜጋታቱን ሓበራዊ ጻዕሪ ምግባር ድሌት ጥራሕ ዘይኮነስ ግቡእ እውን ከም ዝኾነ ይግለጽ። ኢትዮጵያ ቅድሚ ለውጢ ብርክት ዝበሉ ፕሮጀክታት ብዘይምዝዛማ ድሌት ምልማዕ ዜጋታት ከይተዓወተ ጸኒሑ እዮም። ብፍልስፍና ምድማር ዝምራሕ መንግስቲ ለውጢ ንግድብ ህዳሴ ሓዊሱ ብርክት ዝበሉ ሜጋ ፕሮጀክታት ንፍጻመ ንኽበቕዑ ምግባሩ ኣብ ቀጻሊ ንዝስርሑ ሓደሽቲ ስራሕቲ ሓዱሽ ባህሊ ስራሕን ምንቕቓሕን ዝፈጥር ምዃኑ ድማ ተገሊጹ እዮም። ንጸብጻብ ምንተስኖት ይልማ፣ ሙሉ ብርሃን ግርማይ። ኢትዮጵያ ቅድሚ ለውጢ ፕሮጀክታት ጀሚራ ምውዳእ እንተይከኣለት፣ ጽዕንቶ ልቓሕን ዕዳን ከቢዶምዋ ኣብ ውሽጢ ድኽነት ኣትያ ዕቤታ ምርግጋጽ እንከይከኣለት ብርክት ንዝበሉ ዘበናት ምጽንሓ ይግለጽ እዩ። ኣብ ዝተፈላለዩ ከባቢታት ክስርሑ እዮም ተባሂሎም ዝተጀመሩ ፕሮጀክታት ኣብ ጅማሮ ጥራይ ኮይኖም ንዓመታት ብዘይ ረብሓ ምጽንሖም ተዘክሮ ቀረባ እዋን እዩ። ብምኽንያት እዚ እውን ሕቶ ምልማዕ ዜጋታት ንኸይምለስ እቶም ፕሮጀክታት ከም ማሕለኻ ምንባሮም ይግለጽ እዩ። ወደ ቢሮ ስንመጣ የኢትዮጵያ GDP 58፣ 59 ፐርሰንት ዕዳ ነው። ንሕና ናብ ስራሕ እንትንኣቱ GDP ኢትዮጵያ 58 ሚእታዊ ዝኸውን ዕዳ እዩ ነይሩ። ዕዳ ጥራይ እንተይኮነ ብርክት ዝበሉ ፕሮጀክትታት ኣብ ህንፀት ኮይኖም ተወሳኺ ሃፍቲ ይደልዩ ነይሮም። ብሓደ ወገን ፕሮጀክትታት ምውዳእ፣ በቲ ካሊእ ወገን ድማ ዕዳ ኣብ ምቕናስ ኢና ነይርና። ብጣዕሚ ዓብዪ ሸኽሚ እዩ ኣብ ልዕሌና ወዲቑ ዝነበረ። ኣብ ዝሓለፉ ዓመታት ዕዳ ኢትዮጵያ ንምቕናስ ብዝለዓለ ብርኪ ተሰሪሑ እዩ። ሕዚ እውን ብዙሕ ስራሕ ካባና ትፅቢት ይግበር እዩ። እዞም መስበርትታት ቁጠባ ድሕሪ ለውጢ እውን መንግስቲ ብሓደ ወገን እቲ ዝቐነየ ዕዳ እናኸፈለ፣ ብኻልእ ወገን ድማ ብርክት ንዝበሉ ዓመታት ጠጠው ኢሎም ዝነበሩ ፕሮጀክትታት ፀገሞም ተፈቲሑ ንፍፃመ ብምብቃዕ ንዘበናት ዝፀንሑ ገዛ ዕዮታት ፈፂሙ ዕዳ ምቅላል ንመንግስቲ ከቢድ ፈተና ምንባሩ ይግለፅ። ሃገር ምስ ዝማዕበሉ ሃገራት ንምስላፍን ኣብ መንጎናን ኣብቶም ሃገራት ዘሎ ኣፈላላይ ዕቤት ንምፅባብ ሱር ነቀል ዕቤት ኣብ ምምፃእ ጠመትኡ ዝገብር ሓሳብ መፅሓፍ ምድማር መንግስቲ እውን ካብ ፀገማ ንላዕሊ ዝሓሸትን ዝተሳገረትን ሃገር ምፍጣር ዝሓሸ መማረፂ ምዃኑ ይገልፅ። አዳዲስ የመልማት አቅሞች ማውጣት፣ ሓደሽቲ ዓቕምታት ልምዓት ምውፃእ፣ ሓደሽቲ ዕድላት ዕዳጋ ምፍጣር፣ ዘለናሉ ዓቕሚ ምዝማን፣ ናብ ዓለም ብዝከኣል ብርኪ ምብፃሕ፣ መዋቕራዊ ለውጢ ምርግጋፅ፣ ፍልጠት ከም ምህርቲ ምጥቃም፣ ፀገም ዝተደብረየና እንተኾይኑ ደፊኡ ናብ ዝሓሸ ዘብፅሐና ክኸውን ይግባእ። ፍልጠትን ሃፍትን ኣብ ዘባኸነ መሰላል ዕቤት ብርኪ ብብርኪ ካብ ምውፃእ፣ ሰብ ተኮርን ጠመተኡ ኣብ ወለዶ ኣብ ዝገብር ሓሳብ ብምውፃእ ናብ ኩለንተናዊ ብልፅግና ዘሳግር መንገዲ ምዝላል ተግባራዊ ብምግባር ፕሮጀክትታት ናይ ምፍፃም ዓቕሚ ልዕል ንኽብል ምግባር ከም ዝተኻእለ እውን ይግለፅ። ኣብ ከተማ ኮነ ኣብ ገፀር ኣብ ዝሓፀረ እዋን ብዝሓሸ ፅሬት ተሰሪሖም ዝተዛዘሙ ፕሮጀክትታት ሓዱሽ ባህሊ ስራሕ ብምፍጣር ምህዞን ፍልጠትን ተግባራዊ ብምግባር ፍልጠት ዓዳግን ብልፅግና ኣፍራዪ ናብ ምዃን ምስግጋር ከም ዝተኻእለ እውን ይግለፅ። ብረት ካወጣን፣ ወርቆች ካወጣን፣ ጋዝ ካወጣን፣ ብረት ምውፃእ እንተኽኢልና፣ ወርቅታትን ጋዝን ምውፃእ እንተኽኢልና፣ ሕርሻ ነስፋሕፍሕ እንተ ደኣ ኮይና፣ ኢንዱስትሪ ሕዚ ብዝጀመርናዮ ልክዕ ምዕባይ እንተኽኢሉ፣ ኩላትና ምስራሕ እንተኽኢልና፣ ከተማታትና ፅባቐኦም ዝቕፅል እንተ ደኣ ኮይኑ፣ ዑደተኛታት ምስሓብ ተኽኢልና፣ ኢትዮጵያ ጎይታ እያ ማለት እዩ። ዝተኸበርኩም እንበሃለላ ሃገር ዜጋታት ኢና ንኸውን። እዚ ሓዱሽ መንገዲ ምንቕቓሕ ዝፈጥር እንትኾን፣ ስነ ልቦና ይከኣል እዩ ንክህሉ ብምግባሩን ራእይ ብልፅግና ዘረጋግፅን ጋህዲ ዝገብርን እዩ። ዝለዓለ ተሳትፎ ህዝብን ቁርፀኛ ኣመራርሓ ዘተኣሳሰሮ ዝተሓባበረ ኣእዳው መስዋእቲ ዝሓትት መንገዲ ልምዓት ኩሉ ዝሓቶ ዋጋ ብምኽፋል ኩለንተናዊ ብልፅግና ሃገር ምርግጋፅ እቲ ሓድሽን ዘዋፅእ መንገዲ እዩ። ዜና ዕዳጋ። ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ብሓንቲ ፀሓይ ን30 ሽሕ መናእሰይ ጎስጓስ ፈጠራ ዕድል ስራሕ ኣጀሚረን። እተን ከንቲባ ኣብቲ ጎስጓስ መጀመሪ መርሃ ግብሪ ከም ዝበልኦ፣ እቲ ምምሕዳር ከተማ መናእሰይ ተረባሕቲ ንምግባር ብፍሉይ ትኹረት እናሰርሐ ይርከብ ኢለን። ሎሚ እንሃንጾ ወለዶ ብክእለትን ፍልጠትን ዝማዕበለን ጸገም ፍታሕን ክኸውን እናተጋህና ንርከብ ዝብላ እተን ከንቲባ፣ ኣብ ሓንቲ ፀሓይ ን30 ሽሕ መናእሰይ ዕድል ስራሕ ናይ ምፍጣር መርሃ ግብሪ ናይዚ መርኣያ ከም ዝኾነ ኣልዒለን። በዚ ድማ ካብ ሎም መዓልቲ ጀሚሩ ኣብ ሕርሻ ከተማ፣ ኮንስትራክሽን፣ ንግዲ፣ ግልጋሎትን ኣፍረይቲ ዘፈራትን ስራሕ ክጅመር እዮም ኢለን። ኣብታ ከተማ ዝፍጠር ዕድል ስራሕ ዕዳጋ ብዝጠልቦ ጽሬትን መጠንን ንክኸውን ንመናእሰይ ስልጠና እናተዋሃበ ከም ዝርከብ እውን ሓቢረን። ዋጋ ቡን መብዛሕትኡ እዋን ኣብ ቀረብ ዝምርኮስ ከም ዝኾነ ኣካየዲ ስራሕ በበቃ ኮፊ ስቴት ዝኾኑ ኣይተ ብሻዳ ወርቂ ይገልጹ። ነዚ ንምምሕያሽ ድማ ድሌትን ቀረብን ምጥዕዓም መፍትሒ ከም ዝኾነ ይሕብሩ። ተወሳኺ ስዒቡ ክቐርብ እዩ። ኢትዮጵያ ናብ ዕዳጋ ዓለም ሰደድ ብምግባር ካብ እትፍለጠሎም ምህርታት ኣብ ቅድሚት ዝስራዕ ቡን ምዃኑ ዝፍለጥ እዩ። ይኹን እምበር ኣብዚ ሕዚ እዋን ከም ሃገር ዋጋ ቡን ብዝተፈላለዩ ምኽንያታት ብልዑል መጠን ወሲኹ ይርከብ። ኣብዚ ጉዳይ ኣመልኪትና ዋና መካየዲ ስራሕ በበቃ ኮፊ ስቴት ምስ ዝኾኑ ኣይተ በሻዳ ወርቁ ኣብ ዝነበረና ጻንሒት፣ ንናህሪ ዋጋ ቡን ሃገርና እዞም ክልተ ምኽንያታት ይጸርሑ። የቡና ዋጋ ያው አብዛኛውን ጊዜ ዲፔንድ የሆነው በአቅርቦት ነው። ዋጋ ቡን መብዛሕትኡ ግዜ ኣብ ቀረብ እዩ ዝምርኮስ። ኣብ ዕዳጋ ዓለም ዘሎ ቀረብ ቡን ይውስኖ እዩ። ንኣብነት ከም ዓለም ኣፍረይቲ ሃገራት ምቹው ምህርቲ እንትህልወን ዋጋ ቡን ዝረጋግአሉ ኩነታት ኣሎ። ኮይኑ ግን ኣብዚ ሕዚ እዋን ዕዳጋ ብራዚል ይውስኖ እዩ። ምህርቲ ቡን ብራዚል እንትንኪ ዋጋ ቡን ዓለም ይውስኽ። ምኽንያቱ ዝዓበየ ምህርቲ ቡን ተፍሪ ብራዚል ብምዃና ማለት እዩ። ስለዚ በዚ ኣገባብ እዩ ዋጋ ቡን ክብ ክብል ዝኸኣለሉ ሓደ ምኽንያት። ካልኣይ ድማ ሸርፊ ወጻኢ ምውሳኹ ዋጋ ቡን ክብ ክብል ገይርዎ እዩ። ምኽንያቱ ኩሎም ኣፍረይቲ ናብ ወጻኢ ክልእኹ ድሌት ስለ ዘለዎም፣ እዚ ድማ ኣብ ዶላር እንትሽየጥ ዝሓሸ ኣታዊ ስለ ዘምጽእ እዩ። እዚ እቲ ካልኣይ ምኽንያት እዩ። ኤክስፖርት ማድረግን ይፈልጋል። ምክንያቱም የተሻለ በዶላር ስትሸጠው የተሻለ ገቢ ስለሚያመጣ ኤክስፖርትን ታደርጋለህ። ኣብ ሃገርና ዝርከቡ ነጋዶ ቡን፣ ቡን ካብ ዕዳጋ ብምሕባእ ሕጽረት ቀረብ ክፈጥሩ ከም ዝኽእሉ እውን እቶም መካየዲ ስራሕ ይሕብሩ። በገበያው ካልወጣ፣ በእርግጥ ወደ ገበያው ካልወጣ። ብርግጽ ቡን ናብ ዕዳጋ እንተዘይወጺኡ ኣብ ዕዳጋ ቡን ክውሕድ ይኽእል እዩ። እዚ ድማ ዋጋ ቡን ክውስኽ ክገብር ይኽእል እዩ። ከምዚ ዓይነት ነጋዶ ክህልዉ እዮም። ንሕና ኣፍረይቲ ስለ ዝኾንና እነፍርየሉ፣ ናብ ዕዳጋ ነውጽአሉ መርሃ ግብሪ ኣለና። በዚ መሰረት ኢና ኤክስፖርት እናገበርና ንርከብ። ኣብ ትሕቴና ልዕሊ 30 ሽሕ ሰራሕተኛታት እዮም ዘለዉ። ኣብዚ ሕርሻ ውሽጢ ናይዚ ኩሉ መሃያን ጥቕማ ጥቕምን እንኸፍሎ እዚ ቡን ናብ ዕዳጋ ብምቕራብ እዩ። ስለዚ ግዜ ዘይወሃቦ ስለ ዝኾነ በቲ መርሃ ግብሪ መሰረት ናብ ዕዳጋ ብምውጻእ ነዚ ኩሉ ብምሽፋን ዝተፈላለዩ ኢንቨስትመንታት እውን ይካየዱ ማለት እዩ። የነኛንም ኢንቨስትመንት የምታከናውንበት በዚሁ ሽያጭ ስለሆነ። እዚ ከም ዘሎ ኮይኑ ቀረብን ድሌትን ምጥዓምን ምህርትን መፍረያይነትን ምዕባይን ከም መፍትሒ ክኸውን ከም ዝኽእል ኣይተ በሻዳ ወርቁ ገሊጾም። ዋናኛው ያው ፍላጎትንና ዲማንዱንና ሰፕላዩን ለማገናኘት የሚቻለው። ድሌትን ቀረብን ምርካብ ዝከኣል እነፍርዮ ምህርቲ ክብ እንትነብል እዩ። እነፍርዮ ምህርቲ ክብ እንትብል ሕጽረት ከየጋጥም ይገብር። ስለዚ በዚ ኣቢሉ ምርግጋእ ዋጋ የምጽእ እዩ ኢልና ንኣምን። ከም ኣፍረይቲ ቡን ጽቡቕ ዋጋ ኢና ንደሊ። ምኽንያቱ ብብዙሕ መልክዑ ወጻኢ ኣለና። መዳበርያ ካብ ወጻኢ ኢና ነእቱ። ነዳዲ ዝኣመሰሉ ከበድቲ ወጻኢታት ንምክሓስ ኢና ንሓስብ። ኮይኑ ግና ምርግጋእ ዋጋ ቀረብ ብምውሳኽ ዝመዓራረ እዩ ኢልና ኢና ንኣምን። የዋጋውን መረጋጋት የሚያመጣው በምርቱን የምርታማነትን ማሳደግ ሲቻል ነው። ኣብዚ ሕዚ እዋን ቡን ኣብ መብዛሕትኡ ክፋል እዚ ሃገር 1300 ብርን ልዕሊኡን ኣብ ምሻጥ ይርከብ። ዜና ወጻኢ። ፕሬዚዳንት ዶናልድ ትራምፕን ናይ ብራዚል መዘንኦም ሉዊስ ኢናሲዮ ሉላ ዳ ሲልቫን ብስልኪ ዘትዮም። እቶም መራሕቲ ኣብ ታሪፍን ርክብ እተን ሃገራትን ዙርያ እዮም ተዛትዮም። ን40 ደቃይቕ ምዝታዮም ዝተገለጸ እንትኸውን ውጽኢታዊ ዘተ ገይሮም እዮም ብዝብል ብብዙሓት ብሰናይ ተራእዩ። እተን ሃገራት ንኣዋርሕ ብዝጸንሐ ወጥሪ ፖለቲካን ቁጠባን እኳ እንተቐንያ፣ ዘተ እቶም መራሕቲ ግና ጽቡቕ ውጽኢት ኣመዝጊቡ እዩ ተባሂሉ እዩ። እቶም መራሕቲ ኣብ ዝተወደቡ ዓለም ለኻዊ ገበናት ዙርያ ብራዚልን ኣሜሪካን ብምትሕብባር ንክሰርሑ ብምዝታይ ኣብ ስምምዕነት በጺሖም እዮም። ዶናልድ ትራምፕ ኣብ ኣብቲ ዘፈር ቆራፅ ከም ዝኾኑን ምስ ብራዚል ንምትሕብባር እውን ቃል ምእታዎምን ሉላ ዳ ሲልቫ ገሊፆም እዮም። ከም ጸብጻብ ኣልጀዚራ። ማዕዲ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ብብርኪ ክልል ኣምሓራ መዛዘሚ መርሃ ግብሪ መዓልቲ ብሄር ብሄረሰባትን ህዝብታትን ኢትዮጵያ ኣብ ከተማ ደብረ ብርሃን ይካየድ ኣሎ። ስታትስቲክስ ሓበሬታ መሰረት ንዝገበረ ጥንኩር ፖሊሲ ዓንዲ ሕቖ እዩ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። ካብ ወጻኢ ፕሬዚዳንት ዶናልድ ትራምፕን ናይ ብራዚል መዘንኦም ሉዊስ ኢናሲዮ ሉላ ዳ ሲልቫን ብስልኪ ተዛትዮም። ለሳብ ማዕዲ ዜና ዝተኸታተልኩሞ ነይሩ። ስለምክትታልኩም የመስግን። ማዕዲ ዜና እናመራሕኩ ናዝሬት በሪሁ ሓቢረኩም ጸኒሐ። ምስ ዝተረፉ ምድላዋት ኢቲቪ ትግርኛ ሰናይ ምክትታል ክኾነልኩም ተመንየ። ብሩኽ ምሸት።